ኣብ ሓደ ዘዳለናዮ ፕሬዘንቴሽን ዝተፈላለዩ ኖትስ መፅሓፊ ቦታ ኣለና ኢልና ነርና ከምዚ ንሪኦ ዘለና ኣብዚ ታሕቲ ፐር ስላይድ ማለት እዩ ኖት ክንፅሕፍ ንኽእል ኢና ኣብዚ ክነቱ ንኽእል ኢና ሕጂ ንመሃሮ ኣርእስቲ እንታይ እዩ ኣብዚ ቪው ዝብል ኦፕሽን ምስ ኣተና ወይ ከዓ ሜኑ ምስ ኣተና ኣብዛ ማስተር ቪው ኖትስ ማስተር እትብል ኦፕሽን ኣላትና ኦኬ ሕጂ እዚ እንታይ እዩ እቲ ኖትስ ናትና ምስ ፀሓፍናዮ ምስቲ ፕሬዘንቴሽን ፕሪንት ጌርና እንድሕር ደኣ ነዚ ፕሬዘንቴሽን ክንህቦም ደሊና ንዝኾነ ሰብ እቲ ኖትስ ብኸመይ ኣገባብ ክወፅእ ንደልዮ ኢና ኣብዚ እቲ ናቱ ሌይኣውት ነዳልዎ ማለት እዩ ንኣብነት እቲ ባክግራውንድ ፎርማቲንግ ናቱ ክነዳሉ ንኽእል ኢና እቲ ሳይዝ ናይቲ ወረቐት እውን ከመይ ምዃኑ ሂደር ኤንድ ፉተር የድልየና ዲኣ የድልየናን ኩሉ ሰት ክንገብር ንኽእል ኢና ማለት እዩ ሕጂ ብዛ ኖትስ ማስተር ንኣቱ ኣብ ኖትስ ማስተር ምስ ኣተና ኖትስ ማስተር ትብል ሓንቲ ሓዳሽ ሜኑ ኣብዚ ተሰሪሓላ ማለት እዩ ሕጂ ረእይዎ እታ ስላይድ ሾው ኣብዚ እያ ትኣቱ ከምዚ ኢላ ምስ ኣተወት እቲ ናይ ኖት መፅሓፊ ቦታ ከዓ ከምዚ ኢሉ ኣብዚ መፂኡ ኣሎ ማለት እዩ ቀፂልና ኣብ ላዕሊ ኣቐድማ ኣቢልና ብዝሓለፈ ቪድዮ ብዛዕባ ሃንዳውት ማስተር ተማሂርና ስለ ዝነበርና ኣብኡ ደእተናየነን እዚአን ሂደር እዩ እዚ ዕለት እዩ እዚ ብታሕቲ ንሪኦ ዘለና ከዓ ፔጅ ናምበር እዩ እዚ በዚ ንሪኦ ዘለና ከዓ ፉተር እዩ ማለት እዩ ኦኬ ሕጂ እዚ እንድሕር ደኣ ክህሉ ዘይደሊናዮ ፕሪንት ጌርና ምስ ወፃእናዮ ዝናትና ዶኩመንት ዝናትና ስላይድ ማለት እዩ እንድሕር ደኣ ክህሉ ዘይደሊና ኣብዛ ፕሌስ ሆልደር ስብ ዘላ ተን ክህልዋ ዘይንደልየን ቲክ ጌርና ክነጥፈን ንኽእል ኢና ንኣብነት ሂደር ኣጥፊእ ኣለኹ ፉተር ካጥፊእ ኣለኹ ኦኬ ድሕር ክመፅእ እንደልዮ ኮይና ከዓ ኣብዚኣ ቲክ ንገብር ስላይድ ኢሜጅ ዝብል ኣለና ዴት ቦዲ ፔጅ ናምበር ዝብሉ ነገራት ኣለውና ኣብዚ እንድሕር ደኣ እቶም ዘድልዩና ጥራይ ፕሪንት ኮይኖም ክወፁ እንድሕር ደኣ እንደሊ ኮይና ቲክ ንገብሮም እቶም ዘየድልዩና ከዓ ጀስት አንቼክ ንገብሮም ማለት እዩ ካልእ ኣብዚ ፔጅ ሰት ኣብ ዝብል ዘሎ ስላይድ ሳይዝ ዝብል ኣለና ሳይዝ ናይቲ ስላይድ ማለት እዩ 4 ብ3 እንድሕር ደኣ ጌርናዮ ከምዚ ዓይነት ሳይዝ ዝህልዎ እንድሕር ደኣ ዋይድ ጌርናዮ ከዓ ሙሉእ ዋይድ ይኸውን ማለት እዩ ዋይድ ስክሪን ካልእ እቲ ኖትስ ኦሪንቴሽን ላንድስኬፕ ኮይኑ ተሓቲሙ ክወፅእ ዲኻ ትደሊ ማለት ኤፎር ናትካሲ ሆሪዞንታል ምስ ገበርካያ ማለት እዩ ወይ ድማ ፖርትሬት እታ ኤፎር ወረቐት ፖርትሬት እንድሕር ጌርካያ ኣብዚ ከዓ ሰት ክንገብሮ ንኽእል ኢና ማለት እዩ ኣብዚ ናይ ባክግራውንድ ስታይል ከነእትወሉ ንኽእል ኢና ኣብዚ ናይ ካለር ክንመርፅ ንኽእል ኢና ኣብዚ ከዓ ፎንትስ ክንመርፅ ንኽእል ኢና ማለት እዩ ኦኬ ቀፂልና እዚ ወዲእና ኣለና ማለት እዩ ኣብዚ ከነመዓራርዮ ንኽእል ንኣብነት እዚ ናይ ኖትስ እንድሕር ደኣ እቲ ናቱ ሳይዝ ገለ ክነዕርዮ ደሊና ኣብ ሆም ኣቲና ክንመርፅ ንኽእል ኢና ንኣብነት ኣነ ኤርያል ብላክ ክመርፅ እየ ሳይዝ ክውስኸሉ 14 እቲ ኖትስ ናተይሲ ብከምዚ ኣገባብ ተሓቲሙ ክወፅእ ሕብሪ ከዓ ቀይሕ ክገብሮ እየ ማለት እዩ ወይ ኣብዚ ፎርማት ኣትየ ከዓ ዝተፈላለየ ፎርማቲንግ ክመርፅ ክእል እየ ማለት እዩ ተረዳዲና ኣለና ብድሕሪኡ ኣብ ኖትስ ማስተር ምስ ኣተኹ ክሎዝ ማስተር ቪው ክብላ እየ ሕጂ ከምዚ ንዕዘቦ ዘለና እዚኣ ቀዳመይቲ ስላይድ እያ ኣብታ ቀዳመይቲ ስላይድ እቲ ትሕዝቶ ኣብዚ እቲና ኣለና ኦኬ ኖት ከዓ ኣብዚ ንፅሕፍ ንኣብነት ዝኾነ ኢልና ብዛዕባ እዛ ስላይድ መግለፂ ኣብዚ ኖትስ ፅሒፍና ኣለና ንበል ኣነ ሕጂ ግዜ ንምቁጣብ እዚ ቴክስት እትየ ኣለኹ ኣብ ካልኣይ ስላይድ ከዓ እንከይድና ኣብ ካልኣይ ስላይድ ከዓ እዚ ስላይድ እዚ ተዳልዩ ኣሎ ኣብ ታሕቲ ኣብዚ ናይ ኖትስ ቦታ ከዓ ዝኾነ ኖትስ ከነእቱ ኢና ኦኬ ኣብ ሳልሳይ ስላይድ ከዓ ንኸይድ ካልእ ኖትስ ከዓ ኣብዚ ከዓ ፅሒፍና ኣለና ብዛዕባ እዛ ስላይድ መግለፂ ማለት እዩ ሕጂ ፕሪንት ጌርና ክንቦም ምስ ደለና ኣብ ፋይል ንኣቱ እሞ ፕሪንት ዝብል ኦፕሽን ኣለና ኣብ ፕሪንት ዝብል ኦፕሽን ምስ ኣተና ኣብዚኣ ትሕቲ ስላይድስ ትብል ዘላ ኣብዚኣ ክሊክ ገይረ ፕሪንት ላይኣውት ኢለ ኖትስ ፔጅ ትብል ነዚኣ ይመርፅ ማለት እዩ ተረዳዲና እዚኣ ኖትስ ፔጅ ትብል ንድሕር ደኣ መሪፀ ትሪእዎ ከም ዘለኹም እታ ስላይድ ኣብ ላዕሊ መፅያ ኣላ እቲ ሂደር ጌርናያ ዝነበርና እቲ ፉተር ጌርናያ ዝነበርና ኣብዚ መፂ ኣሎ እቲ ኖትስ ከዓኒ ኣብቲ ታሕቲ በቲ ፎርማት ዝገበርናዮ መንገዲ መፂ ኣሎ ማለት እዩ ስለዚ እዚኣ ሕጂ ፕሪንት ጌርና ሓቲምና ናብ ወረቐት ክንቦም ከለና እታ ስላይድን እቲ ትሕዝቶ ናይታ ስላይድ ወይ ከዓ እቲ መግለፅን ኣብ ታሕቲ ጌርና ሂብናዮ ኣለና ማለት እዩ እጂ ንኣብነት እዚኣ እታ ካልአይቲ ስላይድ እያ እዚኣ ከዓ ተቐዳመይቲ ስላይድ እያ ማለት እዩ ስለዚ ከምዚ ጌርና ተሓቲሙ ከዓ ፕሪንት ጌርና ክንቦም ንኽእል ወይ ከዓ ናብ ፒዲኤፍ ቀይርና ከምዚ ኣደወ ፒዲኤፍ ናተይ ዘሎ ማለት ፕሪንት ጌርና ክንቦም ንኽእል ኢና ማለት እዩ ካልእ እቲ ሂደር ኤንድ ፉተር ከዓ ኣብዚ ክንመልኦ ንኽእል ኢና ሂደር ኣብዚ ነእትዎ ፉተር ከዓ
ዝኾነ ኢልና ክንፅሕፍ ንኽእል ኢና ማለት እዩ ዕለት እንድሕር ደሊና ዕለት ነእትወሉ apply to all እንድሕር ኢልና እቲ ፉተር ዘእተናዮ ኣብዚ መፂ ኣሎ ኣብዚ ሂደር ኣለና ኣብዚ ዕለት ኣለና ኣብዚ ከዓ ፔጅ ናምበር ኣለና ማለት እዩ ስለዚ ብከምዚ ኣገባብ ተጠቂምና እቲ ናትና ኖትስ ፕሪንት ኮይኑ እንድሕር ደኣ ክወፅእ ንደልዮ ኮይና ብከምዚ ኣገባብ ጌርና ኢና ፕሪንት ንገብሮ ማለት እዩ